ወግዓዊ ጽምብል መበል 26 ዓመት ናጽነት ኤርትራ ብልዑል ማዕርግ ተኻይዱ። ሊድያ ተኽለማርያም። ናጽነት ንምምጻእ 30 ዓመታት ዝወሰደ ነዊሕን መሪርን ቃልሲ ህዝቢ ኤርትራ ብዘይ ፍረ ኣይተረፈን። ረዚን ዋጋ እኳ ተሓተተ፣ ሸቶኡ ወቒዑስ ኤርትራ ከም ነጻን ልኡላዊትን ሃገር ኣብ ዓለም ግቡእ ቦታኣ ካብ እትሕዝ ድሮ ርብዒ ዘመን ኣሕሊፋ ንጉዕዞ ወርቃዊ ኢዮቤልዩ ኣሃዱ ኢላ ፈሊማቶ ኣላ። እቲ ትማሊ ቅድሚ 26 ዓመታት ጸሓይና መሊኣ በሪቓ ኢልና ዝጀመርናዮ ጽምብል ናጽነትና ድማ እንሆ ሎሚ ብርሃን ንደርማስ ምዕባለ ናብ ዝብል ንዝጽበየና ዘሎ ጉዕዞ ብዝእምት መሪሕ ቴማ ከነብዕሎ በቒዕና ኣለና። ወግዓዊ ጽምብል መበል 26 ዓመት ናጽነት ኤርትራ ሎሚ ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ኣብ ዝተኻየደ ስነ ስርዓት ብልዑል ማዕርግ ተኻይዱ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ልኡላውነትን ናጽነትን ኤርትራ ካብ ዝኾነ ካልእ ናጽነታት ፍሉይ ዝገብሮ፣ ህዝቢ ኤርትራ ቅድሚ ዝኾነ ካልእ ህዝብታት ኣፍሪቃ መሰል ርእሰ ውሳነ ዝተሓጋጉ እንከሎ፣ ካብ ካልኣይ ኲናት ዓለም ተዓዊቶም ዝወጹ ሓያላን ነቲ መሰል ክሒዶም ብሓይሊ ንምጽዓዱ ኣብ ዘንቀድሉ፣ ብዘይ ዘራያት ንክልተ ልዕለ ሓያላን ኣበራርዩ መኪቱ፣ ኣብ ኣፍሪቃ ዝገዘፈ ሰራዊት ስዒሩ ክነሱ፣ ግዝኣተ ሕጊ ኣኽቢሩ፣ ብረፈረንደም ኣህጉራዊ ሕጊ ዘፍቅዶ መሰሉ ምርግጋጹ ከም ዝኾነ ኣብሪሆም። ናይ ሓርነትን ልኡላውነትን ፍሉይ ቅያ ግን ኣብ 1991 ኣይተዛዘመን። ናይ ዕብለላን ግዝኣተ ጫካን ሓይልታት ዓለማውን ዞባውን ምልከቶም ንምንጋስ፣ ህዝቢ ኤርትራ ሩፍታ ረኺቡ ዘዕነውዎ መሬቱ ምእንቲ ከይሃንጽ፣ ኣብ ዕንክሊል ናይ ፈጠራ ዶባዊ ግጭታት ጅሆ ንምሓዙ፣ ካብ ሕነሽ ናብ ባድመ ናብ ዱሜራ ወዘተ ዘካየድዎ ሸርሕታት ብሓይልን ብሕግን መኪቱ ስዒርዎ እዩ። ፍሽለት ውዲታቶም ከይቕበሉ ግን ንህዝቢ ኤርትራ ብሰሎሎ ቅልውላዋት ንምምሳን ልዕልና ሕጊ ረጊጾም ልዑላዊ መሬት ኤርትራ ወሪሮም የዕንዉ ኣለዉ። ስዕረት ውዲታቶም ብተኸታታሊ ጠቐነታት ንምዕብላኽ ከኣ ናይ ህዝቢ ኤርትራ ዘዕብን መኸተ ኣንጻር ጥሩፍነት ቅድሚ ናጽነትን ቢን ላድን ክሳብ 1996 ኣብ ሱዳን ዝነበረሉን ድሕሪኡን ኣሃሲስካን ደዊንካን ንምውንጃል ናይ 2009 ትያትሮ ባይቶ ጸጥታ ተኻይዱ ዘይርትዓዊ እገዳ ተበይኑ። እዚ እውን ንገባቲ ሸውሃቶም ስለ ዘየርወየ፣ ብሓድሽ ጠቐነ ሰብኣዊ መሰላት ብኣሰይጣኒ ዕቡድ ዘመተታት ዘካየድዎ ድራማታት ናይ ትማሊ ተዘክሮ እዩ። ንቁጠባዊ ዕንወት ህዝቢ ኤርትራ ኣብ ውሽጥን ወጻእን ዝፈሓስዎ ሽርሕታት፣ ንዲፕሎማስያዊ ተነጽሎ ኤርትራ ዘካየድዎ ሕሱር ዘመተን ህቀናታትን፣ ፕሮፓጋንዳዊ ስነ-ኣእምሮኣዊ ኲናትን ቅሉዕ ወተሃደራዊ መጥቃዕትታትን ደማሚርካ ክግምገሙ እንከለዉ፣ ዘስደምሙ ተርእዮታት ምዃኖም ዝጠቐሰ ፕረዚደንት ኢሳያስ፣ ህዝብን መንግስትን ኤርትራ ንኹሉ ውዲታትን ሽርሕታትን መኪቱ፣ ልኡላውነቱን ናጽነቱን ሓልዩ፣ ሓጹራትን ቀይድታትን በጣጢሱ፣ ውህደቱን ሓድነቱን ደሪዑ፣ ናይ ርብዒ ዘመን ዘሐብን ቅያ ሰሪሑ፣ ናብ ሓድሽ ምዕራፍ ይሰጋገር ከም ዘሎ ገሊጹ። ፕረዚደንት ኢሳያስ ኣብ መወዳእታ፣ ንዝሓየለ ጥሙር ዘላቒ ዕቤት መኸተና ብዝወርጸጸ ሜላን ብዝሓየለ ናህርን ድርኺትን ክንቅጽል ሕርያ ዘይኮነ ሕድሪ እዩ ብምባል፣ ህዝቢ ኤርትራ ኣብ ውሽጥን ወጻእን ናብዚ ብሰፊሕ ከቲቱ ኣትይዎ ዘሎ መድረኽ ከም ልሙድ ዓወት መኻይዱ ከም ዝኸውን ዘጠራጥር ከም ዘየለ ብምንጻር፣ ባይቶ ጸጥታ ልዕልና ኣህጉራዊ ሕጊ ኣኽቢሮምን ግቡእ ሓላፍነቶም ኣልዒሎምን ተወሪሩ ንዘሎ ልኡላዊ መሬትና ሓራ ገይሮም ከረክቡና፣ ንዘይፍትሓዊ በዳሊ እገድኦም ድማ ክእርሙን ዕንወት ክኽሕሱን ብምምሕጻን፣ ንፈታው ፍትሕን ዓርኪ ህዝቢ ኤርትራን ዝኾነ ህዝብታት ዓለም ምሕዝነቱ ከሐይል ጸዊዑ። ምስ ዘቤታዊ ኩሉ ጎናዊ ገስጋስ፣ ኩሉ ሲናርዮታት ኣህጉራውን ዞባውን ምቅይያራት፣ ንዝሓየለ ጥሙር ዘላቒ ዕብየት መኸተና ብዝወርጸጸ ሜላን ብዝሓየለ ናህርን ድርኺትን ክንቅጽል ሕርያ ዘይኮነ ታሪኻዊ ሕድሪ እዩ እሞ፣ ህዝቢ ኤርትራ ኣብ ውሽጥን ወጻእን ናብዚ ብሰፊሕ ከቲቱ ኣትይዎ ዘሎ መድረኽ ከም ልሙድ ዓወት መኻይዱ ከም ዝኸውን ጥርጥር የልቦን። በዚ ኣጋጣሚ ንባይቶ ጸጥታን ልዕልና ኣህጉራዊ ሕጊ ኣኽቢሮምን ግቡእ ሓላፍነቶም ኣልዒሎምን ተወሪሩ ንዘሎ ልኡላዊ መሬትና ሓራ ገይሮም ከረክቡና ተኽኢሎም ማለት እዩ። ንዘይፍትሓዊ በዳሊ እገድኦም ከኣ ተጣዒሶም ክእርሙን ዘኸተልዎ ዕንወት ክይኽሕሱን እናተማሕጸንኩ፣ ንፈታው ፍትሕን ዓርኪ ህዝቢ ኤርትራን ዝኾነ ህዝብታት ዓለም ምሕዝነቱ ከሐይል እጽውዕ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣቐዲሙ ብስም ሃገራዊ ኣወሃሃዲ ሽማግለ በዓላት ኣብ ዘስምዖ ቃል፣ ካብ 19 ጉንበት ጀሚሩ ብምሉእ ሕብረተሰብና ኣብ ውሽጢ ሃገርን ወጻእን ብዝተፈላለየ ኣገባባት ክካየድ ዝቐነየ ቅነ ጽምብል ኣብ ቀንዲ መዓልቱ በጺሑ ምህላዉ ጠቒሱ፣ ንመንነትና፣ ጽንዓትናን መኸተናን ራኢናን ዘንጸባርቕ ባህላውን ስነ-ጥበባውን መደባት ተቐሪቡ ከም ዘሎ ገሊጹ። እቲ ጽምብል ብሰልፊ ተጋደልቲ፣ ሓይልታት ምክልኻል ኤርትራን ሃገራዊ ኣገልግሎትን፣ ከምኡ እውን ህዝቢ ኤርትራን ዝሓለፎ መድረኽ ቃልስን ጽንኩርነቱን ምረቱን፣ ሕጂ ዝኣትዎ ዘሎ መድረኽ ብርሃን ደርማስ ምዕባለን ዝገልጽ ስነ-ጥበባዊ መሰናድኦታት ደሚቑ ነይሩ። ፍልጠትን ሞያን ዝዓጠቐን ብሃገራዊ ፍቕርን ክብርታትን ዝተሳሕለን መንእሰይ ኣብ ምምዕባል ሃገሩ ዝህልዎ ኣስተዋጽኦ ርእሰ ግሉጽ እዩ። ኤርትራዊ መንእሰይ እውን ኣብዚ መደባት ህንጸት ንምድንፋዕን ልኡላውነት ሃገር ንምውሓስን ዝካየድ ዘሎ ገዚፍ ሃገራዊ ዕማም ኣብ ኩሉ መዳያት ቅያ ይደግም ኣሎ። ኤርትራ ነዚ ንመሬትን ንሪሙን እምብዛ ዘፍቅር መንእሰይ ምውናና ድማ ብሓቂ ዕድለኛ እያ። ኣፍላ ዶ ክብለካ፣ ኣፍላ ውዑይ ሓይሊ፣ ተሰካም ሓደራ ሃገር ትጓሲ፣ ሃገራዊ ኣገልግሎት ሓያል ወዲ ንህቢ ህዝቢ። ህዝቢ ኤርትራ ኣብ ሃገሩ ዘለዎ ፍቕርን ኣኽብሮትን ነቲ ርእዩ ዝኣምን፣ እዚ ስእሊ እዚ ዓቢ ምስክር እዩ። እዚ ዓቢ ሃገራዊ ንግደት ብኸምዚ ኣገባብ፣ ብኸምዚ ድምቀት ምጽንባሉ ድማ ትርጉሙ ንማንም ርዱእ እዩ። ከምዚ ናይ ሎሚ ዓመት ቴማና ዘነጽሮ፣ እቲ ብርሃን ይኹላዕ ኣሎ እሞ፣ ዮሃና ነቲ ጸኒዑ ዘጽንዐ ክቡር ኤርትራዊ ዜጋ። ብርሃን ንደርማስ ምዕባለ፣ ሊድያ ተኽለማርያም ካብ ስታድዩም ኣስመራ። ህዝቢ ኤርትራን ናጽነትን ልኡላውነትን ሃገሩ ንዝተኸፍለ ከቢድ ዋጋ እናስተንተነ፣ መብጽዕኡ ንምሕዳስ ከም ወትሩ ን24 ግንቦት ብዓቢ ሓበን እዩ ዝቕበላ። ዮናታን ኣዕብዮ ንዘዳለዎ ጸብጻብ ብርሃነ ዓንደመስቀል ከንብቦ እዩ። ዋልታ ዝኾነልኪ፣ ካብ ቃጻን ፍላጻን ልዕሊ ኣልማዝ ወርቂ፣ ዝሓርያን ዝመርጻን ዘብልጻን ዘጊጻን፣ ሓላል ንሓላሉ ከምቲ ልቢ ህጻን ደጋግመኪ። ከም ጸሎት ከም ድርሳን። ህዝቢ ኤርትራ ኣብ ውሽጥን ወጻእን ን24 ጉንበት 2017 ዝኽሪ መበል 26 ዓመት ናጽነት ብዓቢ ሓበንን ብሩህ ተስፋን ተቐቢልዋ። ኣብ ከተማ ኣስመራ ምስግጋር ናብ 24 ጉንበት ካብ ዘበሰረት ካልኢት ሰማያት መግለጺ ሰናይ ምንዮት ብዝኾነ ሕብራዊ ርሽታት ክኹላዕ እንከሎ፣ ህዝቢ ድማ ስለ ናጽነትን ሉዓላውነትን ዝተኸፍለ ከቢድ ዋጋ እናስተንተነን መብጽዑ እናሓደሰን ኣብ ቀንዲ ጎደናታት ጓይላ ተኺሉ ክለሀ ሓዲሩ። ተሳተፍቲ ኣብ ዝሃብዎ ርእይቶ፣ ህዝቢ ኤርትራ ኣብ ዝሃለወ ይሃሉ ንዝኽሪ ናጽነት ዝገብሮ ድሙቕ ስነ ስርዓት መርኣያ ናይቲ ስለኣ ዝኸፈሎ ክቡር ዋጋን ዝሓለፎ ምረትን ምዃኑ ብምግላጽ፣ እቲ ጽምብላት ናብ መድረኽ ምውራስ ታሪኽን ጅግንነትን ይልወጥ ምህላዉ እቲ ዝያዳ ባህታ ዝፈጥር ከም ዝኾነ ሓቢሮም። ብኽንደይ ኣያታትናን ኣሕዋትናን ዝመጸት እያ። ነዚኣ ኸኣ ንሕና እንተሓሊናያ ጥራይ ትሕሎ። 24 ጉንበት ኣሕዋታትና ኣቦታትና ኩሎም ተሰዊኦም ሰንኪሎም ደምጽዋ ናይ ኣቦታትና መሰረት ከኣ ንሕና ተማሂርና ኣፍሪና ኩሉ ጌርና ፍረ ጻሞም ክኸፍሎም። ናይ ብሓቂ ሓበን እስማዓኒ ምስ ህዝበይ ኣብዚ ቦታ ተረኺቤ ብነጻነት ምስ ሰበይ ከኽብሮ ከለኹ ንመጀመርታ ግዜ ማለት እዩ። ብጣዕሚ እዩ ደስ ድብለና። ናጽነት ማለት ሓላፍነት ምሽካም ማለት እዩ። ናጽነት ማለት ምክብባር ማለት፣ ናጽነት ማለት ፍቕሪ ማለት እዩ። ናጽነት ማለት ሓድነት ማለት እዩ። እዚ ኣብ ዝኾነ ሃገር ክትረኽቦ ኣይትኽእልን ኢኻ። እዚ ካብ ዝዓቢ ጸጋኻ የለን። ስውኣተይ ነዚ በዓል እዚ፣ ነዚ ናጽነት እዚ፣ ነዚ ክብሪ መንነተይ ዝፈለጥኩሉ፣ መን ምዃነይ፣ ታዊት ምዃነይ፣ ብባርነት ይኹን ብኻልኦት ባዕድታት ይኹን ኤርትራ ኣብ ካልእ ሃገር እያ ነይራ። ሕጂ ግን ሳላ ስውኣተይ ተሰዊኦም፣ ደም ኣፍሲሶም፣ ብመስዋእቲ ዝመጸት ሃገር እዚኣ ማንም ኣይትንክፋን እዩ። ብመስዋእቲ ዝመጸ፣ ብክንደይ ደም ፈሲሱ ዝመጸ ኤርትራ ከኣኒ፣ ሙሉእ ኤርትራ ኣብ ደገን ኣብዝን ኮይና ከኣ ተሓባቢርና ከኣኒ ሃገርና ኣብ መንጎ መንግስትና ኣለና። ሃገር ከኣ ኣብ ሙሉእ ዓለም ሃገር ኣይሽየጥን ኣይልወጥን እዩ። ሰብ ከኣ ነባሪ ኣይኮነን፣ ሃገር ግን ነባሪ እዩ። ንሃገር ግን ክንምክተሉ፣ ክንሞተሉ፣ ክንስውኣሉ ኣለና። ሎሚ 24 ጉንበት ሰዓት 6 ንግሆ ድማ ስለ ዝኽርታ ርእሲ ኩሉ ሃገራዊ በዓላትና ዝኾነት ናጽነት 21 ግዜ መድፍዕ ተተኲሱ። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ህዝቢ በብንኡስ ዞብኡ ተወዲቡ ልዕሊ 230 ኮማዊ ዳሳት ብምትካል፣ ትማሊ 23 ጉንበት በዓል ናጽነቱ ብልዑል ክብርን ማዕርግን ክጽንብል ውዒሉ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣወልያይ፣ ሚኒስተራትን ካልኦት ላዕለዎት ሰበ ስልጣን መንግስትን ግንባርን፣ ከምኡ እውን ኣባላት ጉጅለ ባህሊ ጃፓን ኣብ ገለ ካብቲ ዳሳት ተረኺቦም ሰናይ ምንዮቶም ገሊጾም። ኣብቲ ምዕሩግ ዳሳት ህዝቢ ኤርትራ ኣብ ትሕቲ ጽላል ሃገራዊ ሰንደቑ ዓሲሉ፣ ብሓድነትን ስኒትን ኣብ ድሙቕ ጽምብል ምህላዉ ፍረቲ ዝኸፈሎ ዋጋ ምዃኑ፣ እቲ ምትእኽኻብ ድማ ኪኖ እኽለ ማይን ጓይላን ሕላገት ጽንዓትናን መግለጺ ክብረታትናን ከም ዝኾነ ተገሊጹ። ኣቲ ዓይነይ ብርከይ፣ ሕልመይ ንጋደይን፣ ሪመይ ንክብረይን፣ ኣደይ ንዓደይን፣ ሻንቂት ንቃንጃ። ይበሃለልክሎ ዓደየ ወለሎ። እልል ይበሃለልክሎ ዓደየ። ሃየ ወለሎ ዋልታ ዝኾነልኪ፣ ካብ ቃጻን ፍላጻን ልዕሊ ኣልማዝ ወርቂ፣ ዝሓርያን ዝመርጻን ዘብልጻን ዘጊጻን፣ ሓላል ንሓላሉ ከምቲ ልቢ ህጻን ደጋግመኪ። ጸሎት ከም ልሳን። ፕረዚደንት ሕቡራት ኢማራት ዓረብ ኸሊፋ ቢን ዛይድ ኣል ናህያን ምኽትል ፕረዚደንት ሕቡራት ኢማራት ዓረብን ኣቦ ወንበር ባይቶ ሚኒስተራትን መሓመድ ቢን ራሽድ ኣል መክቱም፣ ወራስ ዓራት ኣቡዛብን ምኽትል ላዕለዋይ ኣዛዚ ሰራዊት ሕቡራት ኢማራት ዓረብን መሓመድ ቢን ዛይድ ኣል ናህያን፣ ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት፣ ፕረዚደንት ሪፓብሊክ ደቡብ ኣፍሪቃ ጃኮብ ዙማ፣ ፕረዚደንት ሪፓብሊክ ኢጣልያ ሚስተር ሰርጆ ማተሬላ፣ ፕረዚደንት ፍልስጤም ማሕሙድ ዓባስ፣ ከምኡውን ፕረዚደንት ሰራልዮን ዶክተር ኤርነስት ባይ ኮሮማ ብምኽንያት መበል 26 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣብዚ ክቡር ሃገራዊ ዕለት ናጽነትኩም ተኻፈልቲ ሓጎስኩም ክንከውን ከለና ክብሪ ይስምዓና ዝበሉ እቶም መራሕቲ፣ ንፕረዚደንት ኢሳያስ ኣፈወርቂ ጥዕናን ናይ ስራሕ ኣሳልጦን ንኤርትራን ህዝባን ድማ ሰላምን ብልጽግናን ብምምናይ ክልተኣዊ ዝምድና ንምምዕባል ዘለዎም ድልየትን ቅሩብነትን ገሊጾም። ፕረዚደንት ሳልቫ ኪር ማያርዲት ብተወሳኺ፣ ኤርትራ ሓያል ትእምርቲ መኸተ ብምዃን ድሕሪ ናጽነት ኣመዝጊባቶ ዘላ ገስጋስ ብኣብነት ዝጥቀስ ምዃኑ ብምሕባር፣ ምዉቕ ሕውነታዊ ዝምድና ደቡብ ሱዳንን ኤርትራን መሊሱ ከም ዝዓሙቕ ጽኑዕ እምነቱ ገሊጹ። ፕረዚደንት ሪፓብሊክ ኢጣልያ ሰርጆ ማተሬላ ድማ ንታሪኻዊ ዝምድና ኢጣልያን ኤርትራን ጠቒሱ፣ ነዚ ሓያል ታሪኻውን ባህላውን ምትእስሳር ዘለዎ ዝምድና ብክልተኣዊ ጽምዶ ዝያዳ ንምድልዳሉ ንዘሎ ቅሩብነት ኣረጋጊጹ። ጽምብል ናጽነት ብዘይካቲ ብደረጃ ሃገር ዝግበር ወግዓዊ ስነ ስርዓት ብደረጃ ዞባ እውን ኣብ ኩለን ዞባታት ክበዓል ቀንዩ ኣሎ። ኣብ ዞባ ደቡባዊ ቀይሕ ባሕሪ ንዝተኻየደ ጽምብል ዝተኸታተለ ወኪል ኤሪና ኣሕመድ ዳኒ መሓመድ ንዝለኣኾ ጸብጻብ ሸዊት ገብረ ብርሃን ከተቕርቦ እያ። ጽምብል መበል 26 ዓመት ናጽነት ብደረጃ ዞባ ደቡባዊ ቀይሕ ባሕሪ ትማሊ 23 ጉንበት ኣብ ከተማ ዓሰብ ብኽብ ዝበለ ድምቀት ተባዒሉ። እቲ ብርክት ዝበለ ህዝብን ኣባላት ሓይልታት ምክልኻልን ዝተረኽብሉ ወግዓዊ ስነ ስርዓት ብወታደራዊ ሰልፊ፣ ምርኢት ተምሃሮ፣ ከምኡውን ባህላውን ስነ ጥበባውን መደባት ማዕሪጉ ነይሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብቲ ዞባ ኣብ ዝሓለፉ 26 ዓመታት ንመነባብሮ ህዝቢ ብእወታ ዝልውጡ ፕሮጀክትታት ልምዓት ከም እተተግበሩ ብምብራህ፣ ኣብዚ ግዜ እዚ ነቲ ብንኡስ መጠን ተበጋጊሱ ዝጸንሐ ንንጥፈታት ሕርሻን ምዕቃብ ማይን ሓመድን ንምድንፋዕ መንግስቲ ዓበይቲ መደባት ከተግብር ጀሚሩ ከም ዘሎ ገሊጹ። ኣደ መንበር ኣዋሃዲ ሽማግለ በዓላት ዞባ ወይዘሮ ሓዋ መሓመድ ብወገና፣ ዕለተ ናጽነት ኣብ ኩለን ንኡሳን ዞባታትን 30 ምምሕዳራት ከባብን ንርዝነታን ክብረታን ብዝገልጹ መሰናድኦታት ብልዑል ማዕርግ ክበዓል ከም ዝቐነየ ሓቢራ። እቲ መደባት ክሳብ 26 ጉንበት ኣብ ቀጽሪ ራስ ጎምቦ ሽዱሽተ ጉጅለታት ባህሊ ብዘቕርብኦ ባህላዊ ምሸት፣ ስእላዊ ምርኢትን መደባት ህጻናትን ደሚቑ ከም ዝቕኒ ካብ ኣዋሃዲ ሽማግለ በዓላት ዝተረኽበ ሓበሬታ የመልክት። በዓል ናጽነት ብደረጃ ዞባ ሰሜናዊ ቀይሕ ባሕሪ እውን ብተመሳሳሊ ብምዕሩግ ኣገባብ ተጸንቢሉ ኣሎ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ኣርሴማ ኣስመሮም። በዓል ናጽነት ብደረጃ ዞባ ሰሜናዊ ቀይሕ ባሕሪ ላዕለዎት ሓለፍቲ መንግስትን ግንባርን መራሕቲ ሃይማኖትን ብኣሽሓት ዝቑጸር ህዝብን ኣብ ዝተረኽብሉ ብ22 ግንቦት ኣብ ከተማ ባጽዕ ብምዕሩግ ኣገባብ ተጸንቢሉ። ኣቦ ወንበር ኣወሃሃዲ ሽማግለ በዓላት እቲ ዞባ ኣቶ ስራጅ ሓጂ ኣብ ዘስምዖ ቃል፣ ኣብ ውሽጢ 26 ናይ ናጽነት ዓመታት ኣብ ኩሉ መዳያት ዝተመዝገቡ ዓወታት፣ ዝሰገርናዮም ብድሆታትን ዘጥረናዮ ተመክሮን ዓቕምን ድሕረ ባይታ መርሓ ጎደናና ከም ዝኾኑ ጠቒሱ፣ ናይ ኣርባዕተ ግንባራት ጥሙር ዕማማት ልምዓትን መኸተን ናብ ደርማስ ምዕባለ ዘብጽሓና ብርሃን ምዃኑ ሓቢሩ። መልእኽቲ ቴማና ኣብ ውሽጢ 25 ናይ ናጽነት ዓመታት ኣብ ኩሉ መዳያት ምዕባለ ዘመዝገብናዮም ዓወታትን ዝሰገርናዮም ብድሆታትን ዘጥረናዮምን ኣብ እኩብ ተመክሮን ዓቕምን ድሕረ ባይታ መርሓ ጎደናና ኮይኑ፣ ናይ ኣርባዕተ ግንባራት ሃገርና ጥሙር ዕማማትን ልምዓት መኸተን ናብ ተዓጻጻፊ ደርማስ ምዕባለ ዘብጽሓና ባና ብርሃን ምዃኑ የዘኻኽረና። ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል ብወገኑ፣ ትርጉምን ክብርን ናጽነት ብዝተኻየደ ቃልስን ዝተኸፍለ መስዋእትን ጥራይ ዘይኮነ፣ በቲ ንምሕላው ልኡላውነትን ህንጸት ሃገርን ዝካየድ ዘሎ ቃልስን ዝኽፈል ዘሎ ዋጋን እውን ከም ዝትመን ብምሕባር፣ ናይ ልምዓት ቀዳምነታትና ብምንጻር፣ ሃገር ናይ ምልማዕን ምህናጽን ሸቶና ንምውቃዕ፣ ኮማዊ ውዳቤታትና ምሕያል ከም ዝግባእ ኣነጺሩ። ዝኸበርኩምን ዝኸበርክንን፣ ዝኽሪ መዓልቲ ናጽነት ኣብ እነብዕለሉ፣ ዓመት ዓመት ዘሕለፍናዮ ጉዕዞ እናገምገምና፣ ንመጻኢ እንታይ ክጽበየና ዘይኮነ፣ እንታይ ክንዓምም እንብለሉ ኣጋጣሚ እዩ። ናጽነትን ትርጉሙን ክብሩን በቲ ዝተኻየደ ሓርነታዊ ቃልስን ዝተኸፍለ መስዋእትን ጥራይ ዘይኮነ፣ በቲ ንምሕላውን ምህናጽን ሃገር ዝካየድ ዘሎ ቃልስን ዝኽፈል ዘሎ ዋጋን እዩ ዝትመን። ነጻ ሃገር ምምጻእን ነጻ ሃገር ምህናጽን ተመላላእቲ ስለ ዝኾኑ፣ ሓቀኛ ነጻ ሃገር እንተዘይሃኒጽና ኸኣ፣ መኸተ ቃልስናን መስዋእቲ ጀጋኑናን ኮንቱ ኮይኑ እዩ ዝተርፍ። ዝዓበየ ጸጋ ህዝቢ ኤርትራ ሓያል ጥምረቱን ሃገራዊ ሓድነቱን ምዃኑ ዝጠቐሰ ኣካያዲ ስራሕ ከተማ ባጽዕ ኣቶ ተወልደ ተስፋዝጊ ብግዲኡ፣ ብሓድሕዳዊ ሓልዮት ዝልለ ባህሉን ክብርታቱን ዓቂቡን ውሽጣዊ ሰላሙ ኣውሒሱን ብርእሰ ምርኮሳ ኣብ መስመሩ ጸኒዑ ስለ ዝመረሸ፣ ኣብ ዘተኣማምንን ዝበረኸን ደረጃ ረጊጹ ምህላዉ ኣረዲኡ። ክብሪ ናጽነትና ከኣ ብመጠን ዝተደኸመሉን ዝተኸፍሎ ዋጋን እዩ ዝልካዕ። በዚ መንጽር ከኣ ናጽነት ንህዝቢ ኤርትራ እቲ ኣዝዩ ክቡርን ዘሕብር ርስቲ እዩ። ስለ ዝኾነ ከኣ ዓመት መጸ ዕለተ ናጽነቱ ብዝዓዘዘን ዝደመቐን የብዕሎ ኣሎ። ህዝቢ ኤርትራ ናጽነቱ ንምርግጋጽ ዝኸፈሎ ዋጋ ብኡ መጠን ጻምኡ ክረክብ ክሓስን ግድን ስለ ዝኾነ፣ ኣብ ንኡስ ዞባና ብፍላይ ኣብ ከተማ ባጽዕ ኣብ ውሽጢ 26 ዓመት ጉዕዞ ናጽነት ተዋዲዱ ዘሎ ትሕተ ቅርጺ ብመቓን ናይ ግዜ ክረአ ከሎ ብቐሊል ዝጥመት ኣይኮነን። ምስ ኩሉ ኣቋውማን ወደባዊት ከተማ ብምዃናን ከኣዩ ንኹሉ ማሕበራዊ ኣገልግሎት ዘሳሲ ዝተፈላለዩ ፋብሪካታት፣ መንግስታዊ ትካላት፣ መንበሪ ኣባይቲ፣ ጽርግያ ወዘተ ተሃኒጹ ንከተማና ዓቢ መንጠሪ ባይታ ኮይኑ ይርከብ። ካብዚ ዝተረኽበ ዕድላት ከኣ ህዝብና ኣብ ኩሉ ተቋዳሳይ ብምዃን ናይ ስራሕ ባይታ ረኺቡ መነባብርኡ ኣብ ምምራሕ ሓጋዚ ኮይኑ ኣሎ። ኣብቲ ጽምብል ንትርጉምን ርዝነትን ናጽነትና ዝገልጽ ዝተፈላለየ ባህላዊ ደርፍታት፣ ድራማን ካልእን ዘጠቓለለ መሰናድኦታት ቀሪቡ። ኣብ ዞባ ዓንሰባ እውን ብተመሳሳሊ ጽምብል ናጽነት ብድምቀት እዩ ተኸቢሩ። ወኪል ኤሪና ዩሱፍ እድሪስ ንዘዳለዎ ጸብጻብ ያሲን ሳልሕ ከንብቦ እዩ። ዋልታ ዝኾነልኪ ካብ ቃጻን ፍላጻን ልዕሊ ኣልማዝ ወርቂ ዝሓርያን ዝመርጻን ዘብልጻን ዘጊጻን ሓላል ንሓላሉ ከምቲ ልቢ ህጻን ደጋግመኪ ጸሎት ከም ድርሳን። ጽምብል መበል 26 ዓመት ናጽነት ብደረጃ ዞባ ዓንሰባ ትማሊ 23 ጉንበት ኣብ ስታድዩም ከተማ ከረን ኣብ ዝተኻየደ ድሙቕ ስነ ስርዓት ተባዒሉ። ኣብቲ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ጸሓፊት ህግደፍ ወይዘሮ ኣመተ ንጉሰ፣ መራሕቲ ሃይማኖት፣ ዓበይቲ ዓድን ነበርትን ዝተሳተፍዎ ኣከባብራ፣ ንስለ ናጽነት ዝተኸፍለ ዋጋን ንጽንዓት ህዝቢ ኤርትራን ዘንጸባርቕ ዝተፈላለየ መሰናድኦታት ቀሪቡ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ መበል 26 ዓመት ኣብ ኣዝዩ ኣገዳሲ መድረኽ ትበዓል ምህላዋ ጠቒሱ፣ ዛጊት ንዝተተግበረ መደባት ልምዓት ንምድራዕ፣ ዓጸፋ ስራሕ ንምዕያይ ነፍሲ ወከፍ ዜጋ ቃሉ ከሕድስ ጸዊዑ። ናጽነትና ብኣዝዩ ክቡርን መዳርግቲ ዘይብሉ ዋጋ ተኸፊሉላ ስለ ዝመጸት፣ ካይተዘከረት ክትሓልፍ ስለ ዘይግባኣ፣ እንሆ ህዝቢ ዞባና ኣበየ ከባቢኡ ነታ ረዛን ዋጋ ዝተኸፈለላ ዕለት ብምሉኡ ብፍስሃን ተስፋን የብዕላ ስለ ዘሎ፣ ዮሃና ክንብሎ ክብሪ ይስምዓና። ዋና ዳይሬክተር ክፍሊ ባህልን ስፖርትን ኣደ መንበር ኣወሃሃዲት ሽማግለ በዓላት ዞባ ዓንሰባን ወይዘሮ ዘይነብ ዑመር ብግደኣ፣ ናይ ሎሚ ዓመት ዝኽሪ ናጽነት ብደረጃ ዞባ፣ ሽግ ናጽነት ብ14 ጉንበት ካብ ግንባር ሮራ መንሳዕ ተበጊሳ፣ ድሕሪ ናይ ክልተ መዓልቲ ናይ እግሪ ጉዕዞ ኣብ ግንባር ገንፈሎም ንዝቖመ ዓቢ ሽግ ብምብራህ ከም እተጀመረን ብጽቡቕ ከም እተሰላሰለን ገሊጻ። ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ከተማ ከረን፣ ከምኡ እውን ጉጅለታት ባህሊ ዓንሰባን ዓቦትን ነቲ በዓል ዘንጸባርቕ ባህላዊ መሰናድኦታት ኣቕሪቦም። ኣቲ ዓይነይ ብርከይ፣ ሕልመይ ንጋደይን፣ ሪመይ ንክብረይን፣ ኣደይ ንዓደይን፣ ሻንቂት ንቃንጃ። ይበሃል ክሎ ዓደየ ወለሎ። እልል ይበሃል ክሎ ዓደየ ወለሎ። ዋልታ ዝኾነልኪ ካብ ቃጻን ፍላጻን፣ ልዕሊ ኣልማዝ ወርቂ ዝሓርያን ዝመርጻን፣ ዘብልጻን ዘጊጻን፣ ሓላል ንሓላሉ ከምቲ ልቢ ህጻን ደጋግመኪ። ጸሎት ከም ልሳን። ህዝቢ ኤርትራ ኣብ ዝሃለወ ይሃሉ ኣብ ሃገሩ ዘለዎ ፍቕርን ምስኣ ዘለዎ ምትእስሳርን ልዑል እዩ። ስለ ዝኾነ ድማ ኣብ ዝተፈላለያ ሃገራት ዝነብሩ ዜጋታት ንጽምብል መበል 26 ዓመት ናጽነት ብዝተፈላለየ መሰናድኦታት ብልዑል ማዕርግ የብዕልዎ ኣለዉ። ከካብ ቦትኡ ንዝበጽሓና ጸብጻብ ሃብቶም ፍረዝጊ ኣወሃሂድዎ ኣሎ። ገርመስቀል ገረዝጊሄር ከቕርቦ እዩ። ኣብ ኢጣልያ፣ ኖርወይ፣ ኩዌትን ኬንያን ዝነብሩ ኤርትራውያን ጽምብል መበል 26 ዓመት ናጽነት ሃገሮም ብድምቀትን ውዕዉዕ ሃገራዊ መንፈስን ጸምቢሎም። ብመሰረት ከካብ ቦትኡ ዝበጽሓና ሓበሬታ፣ እቲ በዓል ኣብ ከተማታት ሚላኖ፣ ቦሎኛ፣ ካታንያ፣ ናፖሊ፣ ፔስካራን ፓርማን ብዝነብሩ ዜጋታትን መሓዙት ኤርትራ ኢጣልያውያንን ብዝተፈላለዩ ባህላውን ስፖርታውን መሰናድኦታት ብልዑል መዓርግ ተባዒሉ። ሓላፊ ቆንስላዊ ጉዳያት ኣብ ኢጣልያ ኣቶ ርእሶም ገብረ ጊዮርጊስ ኣብ ዘስምዖ ቃል፣ ህዝብን መንግስትን ኤርትራ ልኡላውነታ ዝተዋሕሰ ብልጽግቲ ሃገር ንምውናን ሓያል ተወፋይነት ዝሓትት መድረኻት ብጽንዓት ከም ዝሓለፉ ጠቒሱ፣ ኤርትራዊ ሃገራዊ መንነትን ሓርበኝነትን ንምኹላዕ፣ ባህሊ ስራሕ ብምኹስኳስ ኣፍራይነት ንምድንፋዕ ሓያሎ መደባት ይሰላሰሉ ከም ዘለዉ ኣብሪሁ። ብተመሳሳሊ፣ ነበርቲ በርገን ኖርወይ ኣብ ዘካየድዎ ጽምብል ሃገራዊ በዓላት፣ ሕብረተሰባውን ሃገራውን ክብርታት ናብ ደቆም ንምውራስ ዕዙዝ ኣገዳስነት ከም ዘለዎ ሓቢሮም። ብኻልእ ወገን፣ ተቐማጦ ኩዌት ብምኽንያት በዓል ናጽነት ኣብ ዘካየድዎ ምትእኽኻብ፣ ፈጻሚ ጉዳያት ኤምባሲ ኤርትራ ኣብታ ሃገር ኣቶ እድሪስ መሓመድ ዓሊ ኣብ ዘስምዖ ቃል፣ በብከባቢኡ ዝካየድ ዘሎ ጽምብላት፣ ህዝቢ ኤርትራ ኣብ ናጽነቱን ሰማእታቱን ዘለዎ ክብሪ መዳርግቲ ከም ዘይብሉ ዘርኢ ምዃኑ ጠቒሱ፣ እዚ ክብሪ እዚ ዘይውዳእ ስንቂ ኣብ መደባት መኸተን ልምዓትን ኮይኑ ከም ዘሎ ኣብሪሁ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኬንያ ኣብ ልዕሊ ህዝቦምን ሃገሮምን ንዘለዎም ፍቕሪ ብዘንጸባርቕ መሰናድኦታት ኣብ ዘካየድዎ ጽምብል፣ ኣምባሳደር ኤርትራ ኣብ ኬንያን ታንዛንያን ኣቶ በየነ ርእሶም፣ ምስጢር ርግኣትን ሰላምን ሃገርና ብቐንዱ ናጽነት ንምምጻእን ልኡላውነት ንምውሓስን ዝተሓልፈ ታሪኽን ኣብ መንጎ ህዝብን መንግስትን ዘሎ ውህደትን ምዃኑ ብምጥቃስ፣ እዚ ጸጋ እዚ ብግቡእ ተኸስኪሱ ኣብ መድረኽ ቁጠባዊ ብልጽግና እቲ ዝዓበየ ኣጽዋርና ክኸውን ከም ዝግባእ ኣስሚሩሉ። ኣቲ ዓይነይ ብርከይ፣ ሕልመይ ንጋዳይን፣ ሪመይ ንክብረይን፣ ኣደይ ንዓደይን፣ ሻንቂት ንቃንጃ። ይበሃል ክሎ ዓደየ ወለሎ። እልል ይበሃል ክሎ ዓደየ ወለሎ። ዋልታ ዝኾነልኪ ኣብ ቃጻን ፍላጻን፣ ልዕሊ ኣልማዝ ወርቂ ዝሓርያን ዝመርጻን፣ ዘብልጻን ዘጊጻን፣ ሓላል ንሓላሉ ከምቲ ልቢ ህጻን ደጋግመኪ። ጸሎት ከም ልሳን። ኣብ ዓባይ ብሪጣንያ ንሓቀኛ ምስሊ ኤርትራ ዘንጸባርቕ ወጻእተኛታት ሞያውያን ዝተሳተፍዎ ዘተ ተኻይዱ። ሕጂ እውን ሃብቶም ፍረዝጊ ኣዳልይዎ ኣሎ። ኣዲብ ዓብዱ ከቕርቦ እዩ። ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ንሓቀኛ ምስሊ ኤርትራ፣ መደባት ጽምዶ፣ ወፍርን ልምዓትን ዘነጽር ዘተ ብ22 ጉንበት ኣብ ከተማ ለንደን ወዲቡ። ኣብቲ ዘተ ዲፕሎማሰኛታት፣ ሓለፍቲ ዝተፈላለያ ኩባንያታት ዕደና፣ ወከልቲ ኣህጉራውያን ትካላት ሕጊ፣ ፍሉጣት ጋዜጠኛታት፣ ላዕለዎት ኣማኸርትን ካልኦት ምሁራትን ተሳቲፎም ነይሮም። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም፣ ህሉው ዓለማዊ ፖለቲካዊ ኩነታትን ጽልውኡን ኣብ ኤርትራን፣ ከምኡውን ኣብ ኤርትራ ዘላቒ ምዕባለ ንምርግጋጽ ንዘሎ ዕድላት ወፍሪ ብምብራህ፣ ህዝብን መንግስትን ኤርትራ ምስ ኩሎም ዘንቀዱ ተጻብኦታት ኣብ ዳግመ ህንጻ ሃገሮምን ምርግጋጽ ውሕስነት መግብን ርኡይ ገስጋስ የመዝግቡ ምህላዎም ገሊጹ። ንኤርትራ ምርዳእን ምስ ኣብ ጽምዶ ምእታውን ብዝብል ኣርእስቲ ኣብ ዝተኻየደ ናይ ዘተ መደብ፣ ኣምባሳደር ዓባይ ብሪጣንያ ኣብ ኤርትራ ነበር ሚስተር ፒተር ፎርድ፣ ኤርትራ ጽኑዕ ውህደት ህዝብን መንግስትን፣ ጥንቁቕ ተጠቃምነት ጸጋታት፣ ከምኡውን ሓያል ውሽጣዊ ውህደት ዝወነነት ሃገር ምዃና ጠቒሱ፣ ምስላ ንምጽላም ዝካየድ ዘመተታት ከም ዘስደመሞ ኣብሪሁ። ኣቦ ወንበር ምሕዝነት ስኮቲሽ ኤርትራ ዝነበረ ሚስተር ጎርደን ፒተር ድማ፣ ንስነ ህንጻዊ ጽባቐ ከተማ ኣስመራ፣ ንጥፈታት ምግራብ፣ ከምኡውን ኣብ መዳይ ጥዕና ዝምዝገብ ዘሎ ዓወታት ዝምልከት ቃል ምስክርነቱ ብምቕራብ፣ ብኣንጻርቲ ንምጽላማ ዝካየድ ናይ ሓሶት ዘመተ፣ ኣብ ህዝባ ዘሎ ስኒትን ሃይማኖታዊ ምክብባርን ዝያዳ ክጎልሕ ከም ዝግባእ ኣነጺሩ። ወፍርን ምዕባለን ኣብ ኤርትራ ብዝብል ኣርእስቲ ኣብ ዝተኻየደ ዘተ ድማ፣ ኣቦ ወንበር ኩባንያ ዕደና ደናኪል ሚስተር ሲሙስ ኮርኔልዮስ፣ ኤርትራ ኣብ ኣፍሪቃ ካብተን ሽዱሽተ ንወፍሪ ምቹኣት ተባሂለን ብትካል ፍሬዘር ኢንስቲትዩት ምምዳባ፣ እቲ ልክዕ መግለጺኣ ምዃኑ ብምጥቃስ፣ ጽሩይ ምሕደራ ከምኡውን ሞያውን ተሓታትነት ዘለዎን ኣሰራርሓ ትካላት መንግስቲ ካብቲ ቀንዲ ብልጫታት ከም ዝኾነ ገሊጹ። ኣብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ሓላፊ ጉዳያት ሜድያ ኣቶ ያሬድ ተስፋይ ኣብ ዘስምዖ መዕጸዊ ቃል፣ እቲ ናይ ዘተ መደብ ንክውንነት፣ ሓቀኛ ምስልን ጸጋታትን ኤርትራ ብምንጽብራቕ፣ ዘላቒ ምዕባለ ንምምዝጋብ ንእተካይዶ ጻዕሪ ሓባራዊ መረዳእታ ዝፈጥር ከም ዝኾነ ብምሕባር፣ ንግዱስ ተሳትፎ ናይቶም ወጻእተኛታት ሞጊሱ።